ታንክ ዩ ልዋመይ። ናይ መጠረሽታ ዕድል ንሬድ ላይን ክህቦ፣ ብድሕሪኡ ጋሻና ምስ ኣፋነና። ኣጆኹም ርግእ ኢልኩም ለበዋኹም፣ ርእይቶኹም፣ ምኽርኹም ክትህቡ ትኽእሉ። Thank you, thank you, thank you ሓይለ መነሴ ሓወይ። ኣነሲ ናይ ኢብራሂም ሽም ምስ ኢብራሂም ዓፋ ክትተኣሳሰር ከላሲ very personal ዝኾነ ቤተሰብ ምስ ኢብራሂም ብሓደ የዕሩኽ ዝነበሩ ኣብ ሓይሊ ባሕሪ ነይሮም እዮም ክልቲኦም። ኢብራሂም ዓፋ ሓይሊ ባሕሪ ነይሩ እዩ፣ ትዝክርዎ ተኾንኩም። ስዉእ ጅግና ከዓኒ ኣበበ ተወልደ ከዓኒ ብሓንሳብ እዮም ተሰሊፎም። እዚኣ ታሪኽ እዚኣ ትፈልጥዋ ተኾንኩም ማለት እዩ። ሕጂ ኣብቲ ገዝኦም ክኸይድ ከለኹ ቤተሰብና እዮም፣ ናይ ሓይሊ ባሕሪ ገለ እዮም ነይሮም። ስዉእ ጅግና ኣበበ ተወልደ ከዓኒ መሃንዲስ እዩ ነይሩ፣ ግን he was ናይ ኢብራሂም ዓፋ best friend ማለት እዩ። ብሓንሳብ እዮም ተሰሊፎም። ስለዚ እቲ ጀግንነትና ረኣዩ ክንደየናይ መሰረት ከም ዘለዎ። ኣብ ውሽጢ ኮይኖም፣ ኣብ ውሽጢ ሓይሊ ባሕሪ ኮይኖም ብዙሕ ነገራት ይሰርሑ ነይሮም። ኢብራሂም ዓፋ ሽምካሲ ከቢድ ቀሊል ከይመስለካ ኢብራሂም ሓውና። ስለዚ ኣጆኻ ንስኻ ዓንኬል ወይ ከዓኒ ፒላር ነቲ ዝመፅእ ወለዶ። እንድሕር ንሕና እዚ ታሪኽ ናይ በዓል ሸሪፎ፣ ናይ በዓል ኣበበ ተወልደ፣ ናይ በዓል ኢብራሂም ዓፋ ናብቲ ዝቕፅል ዘሎ ወለዶ እንድሕር ክነሕልፍ ዘይክኢልና ንሕና ብታሪኽ ተሓተትቲ ኢና። ስለዚ ንስኻ I understand በዚ ሕጂ ሎም መዓልቲ ብዙሕ ኢሞሽን ኣብ ልዕለኻ ወሪድካ። ምክንያቱ እንታይ ዝኣበስካ የብልካ፣ ዘበልካ የብልካ፣ ወለድኻ ስኢንካ። ኩሉ ግዜ ከዓኒ ቆልዓ ምስ ወለዱ እዩ ክዓቢ ዘለዎ፣ ስጋዕ ክንዲ ሰብ ዝኣክል ማለት እዩ። ንስኻ ዘሕለፍካዮ ከይንርዳኣልካ ንኽእል ኢና ገሌና። ድክማሉ ኣጆኻ። ታሪኽ ግን ክሰጋግር ትሕምቕ ንስኻ። ጽባሕ ክወግሕ እዩ። ስለዚ ኣጆኻ እየ ክብለካ ዝኽእል። በቲ ታሪኽና ከቢድን ሱር መሰረት ዘለዎ እዩ። ስቕ ኢልና ኣይኮንናን ኤርትራውያን ተባሂልና። ብዙሕ ዋጋ ስለ ዝተኸፍሎ ኣጆኻ፣ ሞራል ጥራይ ከምዛ ምስ ህዝብኻ ዝግባእ ተዋሳእ፣ ተረዲእካ ኣሎ። ብሓደ ኮይንና ከዓኒ ቀሪብና ኢና እሞኒ ኣብታ ፈትዋ ኤርትራ ከዓኒ ኩሉ ነገር ሪስቶር ክኸውን እዩ እሞ thank you። ኦኬ፣ ስማዕ ኩሉ ተስፋ ገብር። የቐንየልና ሓወይ። Thank you ኢብራሂም። እስከ ምልክት ሃቡኒ። ባንዲት ንርእይቶ ኢኻ ሪጋ ሒዝካ ዘለኻ፣ ተዘይተጋገ። ንርእይቶ ሕቶ ኣለካ ድዩ ባንዲት? ይስማዕ ተለኹ ምልክት ክትቡኒ ኣሕዋት። ይስማዕ ተለኹ፣ ይስማዕ ተለኹ። ኦኬ፣ thank you። ኣብራሂም እውን ሰማዕኒ ኣሎ። እሞ ቅድሚ ንእብራሂም ምፍናውና ዕድል ክንቦ መልእኽቱ ከመሓላልፍ በዚ ኣጋጣሚ እንታይ መልእኽቲ ኣለካ? ብፍላይ ነቲ ኣብ ውሽጢ ዘሎ፣ ከምኡ እውን ነቲ ኣብ ደገ ዘሎ መንእሰይን ዓብን ዝቃለስ ዘሎን ዘይቃለስ ዘሎን እንታይ መልእኽትታት ክትህብ ትፈቱ? ዕድል ንዓኻ ክህበካ እብራሂም። ብድሕሪኡ እቲ ሕቶን መልስን ዛዚምናዮ ኣለና በዚ ኣጋጣሚ ማለት እዩ። Thank you። እወ፣ እታ ኣነ ሓንቲ ክብላ ደሊ፣ ኩላትና ኤርትራውያን ክንሓብር ኣለና። ማለት ሓቢርና እውን ክንቃወም ክንክእል ኣለና። ምክንያቱ ከይተቃወምካ ከይተዛረብካ ዝመፅእ ድመፅእ ፍታሕ የለን። ስለዚ ካብ ኩሉ ኣነ ሓንቲ ክብላ ደሊ፣ ማለት ኣብዚ ዘሎ፣ እዞም ኣብዚ ዘለና፣ ማለት ብዙሕ ኣብዚ ናይ ተቃውሞ ደይምርዳእ ይረአ እዩ። ግን ኩላትና ማለት እቲ ናይ ወገን ከይበልና ናይ ብሄር ከይበልና ኩላትና ሓቢርና ኣንፃር እዚ መንግስቲ እዚ ክንቃለስ ኣለና። ምክንያቱ ምልስ ኢልና እንድሕር እቲ ታሪክ ርኢና ቀደም ቅድሚ ናፅነት ማለት እዩ፣ ተጋዳላይን ህዝብን ብሓንሳብ ምስ ሓበረ እዩ እቲ ናፅነት ክርከብ ተኻኢሉ። ስለዚ ኣነ ሓደራ ክብል ዝደሊ ኩላትና ኤርትራውያን ብሓንሳብ ክንሓብርን ከም ነንሕድሕድና ኣብ ነንሕድሕድና ዘለና ምፍልላያት ኣፅቢብና ዕላማና ንቅድሚት ኣንፃር እዚ መንግስቲ ማለት እዩ ክንንቀሳቀስ ኣለና። ኦኬ፣ ታንክ ዩ ኢብራሂም መሓመድ ሙስጠፋ፣ መሓመድ ሸሪፎ፣ ሶሪ። ይስማዕ ተለኹ በዚ ኣጋጣሚ ንክቡር ጋሻና ኣቶ ኢብራሂም መሓመድ ሸሪፎ። ኦኬ፣ ሓንቲ ክነፋንዎ ከለና ሲ ሓንቲ ዜማ ጠሊቡ ነይሩ ብፃይ ተዘይተጋገ ብዙሕ ሰብ እሞ ብኣ ገይረ ደሞ ንጋሻና ሓድነትና ተቐሪብ ከለኺ ዲኺ? ሓድነትና ተቐሪብ ከለኺ? ግጥሚ ኣላ ቅድም። ኦኬ፣ ቅድም ግጥምላ እሞ ኢብራሂም፣ በዚ ናይ ሎሚ ዝነበረ ዕድሜና ኣኽቢርካ ምስ ህዝቢ ዝገበርካዮ ዘተ ሌላ ብሽም ገዛ ሕድሪ ጀጋኑን ብሽም ኣመሓደርትናን ብሽም ኩሎም ተኸታተልትናን ሕጂ እውን ደጊመ እንዳመስገንኩ ንትቕፅል ግዜ ከዓ ገለ ኣርእስቲ ሒዝካ ናይ 2-3 ሰዓት ተሳታፊ ናይዚ ገዛ ኮንካ ናይ ዘተ ዕድል ክትበና፣ ካብ ሕጂ ደሓን ማይክሮፎን ወሪድካ ነቲ ዝመፅእ ርእይቶ፣ ለበዋ፣ ምኽሪ ክትሰምዕ ትኽእል ኢኻ። ወዲእና ስለ ዝኾንና ሕቶታት ናባኻ ዛዚምና ኣለና። ኣነ እውን ነዚ ዕድመ እዚ ዘቕረብኩምለይ ብልቢ ከመስግነኩም ፈቱ። የቐኒለይ። የቐኒልና ኣቶ ኢብራሂም መሓመድ ሸሪፎ። ንሕና እውን ደጊምና ብሽምናን ብሽም ኩሎም ተኸታተልትናን ገዛ ሕድሪ ጀጋኑ የቐኒልና። እዚኣ ከዓ ሓንቲ ግጥሚ ኣላ፣ ብድሕሪኣ ሓንቲ ዜማ፣ ደሓን ካብ ማይክ ወሪድካ ክትሰምዓ ትኽእል ኢኻ። ናይ መፋነዊት ጠለብ ዝመፅእ። ርስትታትኩም ነይረን ግራውተይ፣ ቁሪን ካበልኩ ከምዛ ዝደወኹ፣ ፍስስ እንካበልኩ ብደወይ ከለኹ፣ ኣካ ኣይንርኣዮ ከምቲ ሽዑ፣ በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ፣ ኣብ ዓይነይ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓፅሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ከብሒ ዝኽሪታተይ። ጽሑፍቶና ጽሑፍቶ ኩሉና ሓደ ግዲ ነይሩ ክንፍጠር ከለና፣ ካብቶም ዝተረፉ ተረፍ ብትን፣ ካብቶም ዘየለዉ ቃንዛን ሞትን፣ እወ ካብቲ ከክፉኡ ዕፃይ ተቐቢለ፣ ካብቲ ሕፍንትኹም ቁንጣሮም ጎሲመ፣ ምስ ዝኽእላት ሓሞትን ቁዛመ፣ ሰላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ዒራዒሮ፣ ናብራ ኣብ ሲኦል እስከ ኣዕልሉኒ ካብቲ ዝውረ እንተሓሸ ከም ንራኸብ እስኪ ግበሩኒ። ነዚ ዘለኽዎ ከም ገነት ክሓስቦ ንበዳልየይ ምስጋና ክህቦ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ ድሕሪኡ ዝሓስቦ ይፈልጥን ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ እፍትን። ደሃይ እሞ ምሃብኩኹም ደሃይ ዓዲ ብዘይካ ዝሓረረ ልቢ ዝቖሰለ ከብዲ ዝተበተነ ስድራ ዝባደመ ርስቲ ቀብሪ ማንታን ጻንታን ካልእ ዘሎ የለን። ንመርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም ኣብ ደልሃመት ከለኹም ጸሓይ ዓሪባ እንተበልኩኹም እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ ንትብዓት ክቐትል ዝፍትን ብራዕዲ ኣብኡ ኮይና ኣነ ምስ ብጾተይ ትንፋስ ከነሳሲ እናበልና ተተይ ኣለና ምሂር ጸላኢና ይሃልዎ እዚ ለይትናስ ይወግሕ ዶ ትብልዎ? ሲኦል ዶ ነብሪ መን ኮን ይወድዎ? For the strike of መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ሓርበኛ ይነብርን'ዩ ታሪኹ'ዩ ዝውረስ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ምሉእ'ዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ብሃልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ'ዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ደሮና፣ ኣይሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ፣ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ሰኸሞም ሰኸም ብጻዮም ደሪቦም፣ ኣነ ክጸሚ እስኻ ርወ፣ ኣነ ክጠሚ እስኻ ጽገብ፣ ኣነ ክስዋእ እስኻ ሰዓብ እናተባህለ፣ ብራሾ ማይ ብመኽደና ክትመቓቐል፣ ጽማቕ ፈልሲ ተሰትዩ ኣዕጽምቲ ተሓይኹ ወራራት ክምከት፣ ሓንቲ ዓጽሚ በብታራ ክትምንጨት። ኣየወ፣ ኣብቲ ርሱን ኲናት የዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቆመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለበዋ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ይነብርን'ዩ፣ ታሪኹ እዩ ዝውረስ። እዋይ ክመርር ኩነት ዝጥበስ እግረይ ብውዲት ሓያላን ተሸንክረ። ሚዛን ሓይሊ ኣንጻርና ምስ ዘበለ፣ እቶ ምዝላቕ ምስ ተባህለ፣ ሓድሽ ኲናት ምስ ሶቭየት ተጀመረ። ተናውሐ እቲ ኲናት ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ፣ በቃ የእኪልና ኢለን ኣእጋር ባዕለን ክዕጸፋ መስተንክር ታሪኽ እዩ ተፈጺሙ ብሓሊማ መሬት ዳንካልያ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ። ብቕድድም ተደቢርካ ክስተ ደም ናይ እንስሳ ብሰንኪ ማይ ጽምኢ ዝተሰውኡ ኣለዉ ካብታ ናይ ሓባር ትስጉም ብትዝታ። እዚ ኩሉ ግን ካብ ምንታይ? እዚ ኩሉ ግን ካብ ምንታይ እዩ? ዘይዕጸፍ ኪዳን ኣትዩ ሓፋሽ ህዝቢ ድልድል ናይ ሓጺን ኮይኑ መሰጋገሪ በኹሪ ገዛ ሕሳስ ልደ ወፊኑ መስዋእቲ ካብ ቁንጣሮ እቶቱ ካብ ጎደሎ ደሞዙ ወፊኑ ክትዓቢ ምስ ደቁ መኺሩ ብትሕቲ ጽላል ገረብ ኣብ በዓቲ ልዕሊ ኩሉ ስም ሂቡ ኩሉ ዕንቅፋት ተሳጊረን ናይ መጻኢ ዝረኣያ ኣዒንቲ ናይ ሰብ ኣይበሃላን እየን እንትርፎ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ ብዓይነት ተሸፊኑ እቲ ዋሕዲ ቁጽሪ ብቆሎ መሸላ ክስገር መሪር ኲናት ግልዒ ገረግር ኣስመራ ብትሪ። ነዚ ኩሉ ዕንቅፋት ተሳጊሮም ሰውራ ናብ ዘብጽሕዎ ኣብ መንጎና ኣለዉ ተጋደልትን ህዝብን ይሰማዓዮም ክብሪ፣ ይሰማዓዮም ክብሪ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅብኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ። ቅድም ንዓይ ምባል ኣንጻር እዩ ንባህሪኡ፣ ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። መሪር ፈጀብ ሓበታቲጉ ብስሙር ምስ ሓይሉ ኣደልዲሉ ህዝባዊ ሓይልታት ተጠሚቑ ብዓይነ ሸፊኑ ዋሕዲ ቁጽሩ ምጽፋር ጀመረ ንምኽዓር ርእሱ ሃንቀውታ ህዝቡ እንሆ። ከመይ ኢለ ክርስዖ ውግእ ሕድሕድ ናይ 81 ብሰንኪ ናይ ረብሓ ጉሩዛት ጉዕዞኦም ሸንኮለል ተወስደ መልሲ ዘለዎ ስጉምቲ ድሕሪ ሕሉፍ ዓቕሊ ሸለል ብጥይት ተቋላሊባ ደቂ ኤርትራ ሽደን ሓው ንሓው ከይተረፈ ተጨኻኺና ዝወጸት ካብ ሓንቲ ማህጸን ስምዒት ህዝብና ዝተንከፈ መሪር ሓዘን ሃገር ዝመርሓ ሓንጎል ቀቢርና ዕላማ ገዲድወን ኮረኮን ኮረኮን ሳግም ወሊዳ ብረት ኣንጻር መግዛእቲ ብሓልሓል ተፈጺሙ ብሓበን። እዚ ኣኸለን እዚ ኣኸለን ኣልጊቡ ሰዓበየ ሻድሻይ ወራር ሓንሳብ ንሓዋሩ ኣብታ ዓለም ምስ ረብሓኣ ዝኾነትሉ በይንና ምስ ዘርያ ዝቖምናሉ ናይ ገለ ደገፍትና ከይተረፈ ዝተጠለምናሉ ተፈቲንና ኢና ተፈቲንና ኢና ከም ወርቂ ሓዊ ክሳድና ዘቕናዕናሉ ስሉስ ኪዳን ዓደን ሞስኮ ትርቡሊ ቀመማዊ ጋዛት ከም ክሊት ንሃመማ ከም ቆጽሊ ሓጋይ ከርግፋና ብሕልሚ ዳንኬራ ፍርዲ ማኒፌስቶ ኣስመራ ከልግሶ ወግዒ ሓፋሽ ህዝብና ከታዕ ጉራ ኣጽዋር ሲሶ ሰራዊት የሰንበዶ ታሪኻዊ ጭርሖ ናይቲ እዋን ብድሆ ብድሆ ብግብሪ ኣራጺሙ ሓምሸሾ ሓርበኛ ከሞ ዕጽፍጽፍ ከም ገመድ ጥውይውይ ከም ስልጊ ሕንጢሾ ምስ ኮነ ንብዓት መሪር ትኪ 10 ምስ 1 ምስ ዘድክም ሃልኪ ምጽልግልግ ዓይኒ ቆራዕራዕ ናይ ብርኪ ዘበነ ርጅላ ዘበነ ርጅላ ሓምሊ ዘይርሳዕ ዕርቃን ተደሚርዎ ሰውነት ብጥሜት ተገሪፉ ጋርሳይ ስርነካ ኣሪ ተጋዳላይ ኣብ ጎቦ ተሰሊሙ ኣታ ኣታ እንታይ በሊዑ እዩ ኣጉናፍ ዘውጾም ዝነበረ ሰማይ ጠቀስ ጎቦታት እንታይ በሊዑ እዩ ብርሃን ጸሓይ ወርሒ ከዋኽብቲ ደሚሩ ዝቐዶም ዝነበረ ካናለታት እንድዒ ናይ ህላወ ሕቶ ዘረጋገጹ 81 82 ፍሉያት መድረኻት ሓርበኛ ግን ኣይነብርን እዩ ታሪኹ እዩ ዝውረስ። ምስ ደርጊ ፋሽስቲ ገረንሸራ ወፍሪ ቀይሕ ኮኾብ ተፈሪድና ናይ ተሓኤ ውዲት ንጽበረ ዳው ዓመት ኣብ ደምና ተነኽራ ንሳትፈኒ ዋላ ንኤርትራ ኩሉ ጽንዓት ሓሊፉ ናብዚኣ። ሰላሕታ ሰላሕታ ወራር ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍሬቶ ግን ኣይነበረን ከም ዝሓለፋ ወራራት ተቖጺራ እያ ሓሊፋ። ብሌን ኣዒንቲ ነጢቖን ሽኮ ኣእጋር ተንጠልጢለን ስጡም ቆርበት ብናፓልም ተጠቢሱ ክሽትት ቃሬት ሽክና ተጠርሲሙ ሓንጎል ክፈራተት ገና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ቀዳማይ ቦታ ኣብ ናይ ኲናት ምዕራፍና ታንኪ ብታንኪ ጎላጉል ውቃው ደምሲስና መመኪሒ ጸላኢ ባረንቱ እምባሕ በልናያ። ባሕሪ ነጋሽ ባሕሪ ነጋሽ ያኢ ምርብራብ ባረንቱ ሓይሊ ሻዕብያ ተዳኺሙ ተባሂሉ እቲ ስሱዕ ጠባይ ብሃታ ሃታ ወፍሪ ባሕሪ ነጋሽ ኢሉ ኩሽማን ብጎላጉል መካናይዝ ደማሚሩ እቲ ኣልፋን ኦሜጋን ደርቆሶ ነዊሕ ጽንኩር ጉዕዞ ካብ ምዕራብ ተወርዊሩ። ሩባ ኣልጌን ሩባ ኣልጌን ዒላ ጻዕዳ ሽግለት ተዛረባ ሰብ ካብኡ ይወጽእ እምበር እናረኣየ ናብኡ ክኣቱ ዘይእመን ጸሊም ትኪ ድሙቕ ሃልሃልታ ናይ እቶን ቡምባ ናይ ነፈርቲ መሬት እናንቀጥቀጡ ርሑሳት ኣግራብ ዓዳይ ክነዱ ካብ ሱሮም ክብርቀቑ ርሱናት ጅላዳ ሓጻውንቲ እናፋጸዩ ሓጨልጨል ናይ ታንኪ ቡምባ ኣድራጋ ክጎስዑ ቀያሕቲ ዕርድታት ንሰዓታት ኣየድፈሩን ነቲ ዕሱብ ጨፍሊቑ ማርኾ ከም ልማዱ ሓርበኛ ኣይነብርን እዩ ታሪኹ እዩ ዝውረስ። ካብ እውጅ ወራር ኮይኑ ብሰላሕታ ተመኪቱ ናብ ዘይምቹእ ቦታ። ደግሲ ስዕረት መልሳ ወፅሪ ወራር ኣብቂዑ ድሕሪኣ። ናደው ናደው ብሓቂ ነጥቢ መቐይሮ ጎብለል ጎብለል ናይ ዞባና ብዘይ ምግናን ናይ ምልእቲ ኣፍሪቃ ኣብ 88 እምበር ሕሉፍ ቅያ ፈጺምካ። ዝጸመማ የእዛን ከፊታተን ሓቅነትካ፣ ዝዓወራ ኣዒንቲ ከፊታተን ሓቅነትካ። ሬጋን ጎርባቸው ብሰላም ብሰላም ይለልዮም ንሓይልኻ። ይዝከረኒ እቲ ዝብለኒ ብትሩስን ጓይላኻ፣ ጉሕጓሕ ኣፍካ ነቒጹ ተለኺቱ ድምጽኻ፣ ብባሩድ ተበኪሉ ኣየር ከባቢኻ፣ ናይ ዲኡቶን ናፓልም ክሽልብበካ፣ ጎቦ ትወጽእ ጎቦ ጸንሓካ፣ ጎቦ ትወጽእ ጎቦ ጸንሓካ፣ ሳምቡእ ፈረስ ደታ ተቐይሩ ሳናቡእካ። ከመይ ጌርካ ስጊርካዮ ነዚ ኩሉ ደይ እታ ሓቂ ጨቢጥካ? ምጽዋዕ ምጽዋዕ ብሓቂ ጎረሮ ናይ ጸላኢ መድረኽ ኣኺሉ ተወሲኑ መዓልቲ ኲናት ለሓመ ካብ ከባቢ ናብ ውሽጢ ባጽዕ ብለይቲ። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወጥሪ ኮነ ብጸላኢ ብህዝቢ ብከኣሎ ግን ውዱእ ነይሩ ክስገር ጽርግያ ጧለት ሰሊና መዓስከር ኔቪ። እንታይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊት ሰሊና 77 ብኣካል ዝነበሮ እቲ ካልእ ዝሰምዐ ታሪኽ። ሰምናን ታንክናን ንተሓወስ፣ ሰምናን ታንክናን ንተሓወስ ንዝብል ተመሊስዎ እልልታ ሓላፍን ተራን ብማዕረ ተገደመት ስርሒት ፈንቅል ኣሰይማ። እንታይ ዝበለ ረስኒ እዩ ሓፂን ዘምክኽ ሃገራዊ ወኒ ረጋጊፅዎ ሓሊፉ ታንከኛ ንዓሰርተታት ፋጎት ናይ ፀላኢ ታንኪ። ብምንታይ ይገለፅ፣ ብምንታይ ይገለፅ ምስንጣቕ ናይ ቀጣን ስጋለት ኣብ ኣፍ ልብኻ ኣብ ክሳድካ ዝበፅሕ ናይ ባሕሪ ጥልቀት ብሬን መትከሊ መሬት ተሳኢንዋ ብሽንጢ ብመንኮብ ተተኮሰት ርእሲ ብዘይድፋዕ ተበጃ ኣብ ባሕሪ ኣንሳፊፋ መከተት። ዕጥቂ ምስ ብረት ክትሕምብስ ኣጸጋሚ ደም ክዝለል ብማይ ናይ ባሕሪ ቁስሊ ብጨዋም ማይ እናተበልዐ ክደሚ ሰብነት ጻዕዲ ከርዲዱ ብቁሪ እንታይ ዘይሰገርካ ከይጎድል ሃገራዊ ክብሪ። ቃልሲ ነብሪ በጽፋርካ ዓለም ኮይንዋ ትንግርቲ ምስቲ ተሪር ፈልሲ ባሕሪ ኣተዋሃደ መጥቃዕቲ ተምሳል ዳዊት ጎልያድ ጃላብኻ ምስ መራኽብ ተዋጋእቲ እፎይ በልካ ኣብታ ታሪኻዊት ርእሲ ምድሪ። ነዝስ ክንዲ ብዙሕ ደም ይፈሶ ልክዕ ክብሪ ተባህለ ኣብቲ ደንደስ ባሕሪ ጃላቡኻ ንደሴታት ተወንጨፋ ወኒንወን በዓል ርስቲ ሓርበኛ ኣይነብርን'ዩ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ ናህርኻ ወንጭፍ ዘክር ጀጋኑኻ። ዓቕሚ ስኢነ ክገልጾ ናይ ሰሜናዊ ባሕሪ ጊንዳዕ ኩበ እንዳ ስጋ ከምዚ ኢለ ክሓልፎ ቅር ይብለኒ መስተንክር ቅያ። ድሕሪ ዝኸ ናበይ? ድሕሪ ዝኸ ናበይ? ኣብ ኣርባዓታት ዶብ እንዳማታ ዝሰገረት ሰንካም እግሪ መረብ ተሸጊጡ መምለሲ ክትስእን ከተዕነኒ ብዓጸፌታ ኢዳ ክትስደ ብነድሪ ንደቡብ ነይሩ ጉዕዞና ብዕሊ። ሰንዓፈ ዓዲ ቀይሕ ድግሳ ሰገነይቲ ዘይተጸበየ ኣይኮናን ሓለንጊ ባጽዕ ሓልዩ መዓልቲ። ቁርሲ ምሳሕ ገይርወን ከም ልማዱ ብርቱዕ ምርብራብ ተሳጊሩ ሓፋሽ ህዝብና ክሳድ ክሳድ ሒዙ ብበትሪ ብረት ጸላኢ ማሪኹ ከም ልማዱ። ኣንታ ናይ ድልየት ሰብ፣ ኣነስ መግለጺ ስኢነሉ እቲ ቅያኻ ኣርእስቲ ሂበያ ኣለኹ ንዓለም ተጋዳላይ ዝብል ክትጽሕፈልካ በብቋንቋ። ያኢ ምቑራስ ሕብስቲ ኮይኑ ዳንካልያ ምስ ኢትዮጵያ ተረሲዑ ድዩ ኣይርዕምን ናይ ህዝቢ ኣብያ። እንሆ ብምልእታ ዳንካልያ ጠቕሊሉ ሒዝዋ ኲናት 30 ዓመት ኣይፍቀድን እዩ ስድሪ መሬት ትኹን እምበራጦርያ። በል ሓፋሽ ህዝቢ ኤርትራ፣ ሓንትን ተራርን መድረኽ ሰጊርካያ፣ ዳግማይ ኣጠሚቕካየን ዝተረፋ ከተማታትካ፣ ብሓይልኻ፣ ብሓይልኻ ኣኽቲምካዮ ሽግር ናይ ህዝብኻ። እንሆ ምልእቲ ነጻ ኤርትራ ጌርካያ፣ እንሆ ምልእቲ ኤርትራ ነጻ ጌርካያ፣ ባንዴራኻ ኣብለውሊባ። መጻኢት ሓዳስ ኤርትራ፣ ዳግማይ ከይትድፈር ክብራ፣ ታሪኽ፣ ታሪኽ እቲ ተሪር ግንቢ ንመጻኢ ወለዶኣ። ነባሪ ታሪኽ እምበር ነባሪ ህይወት የለን። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ሳሕል መቓብር ደርጊ ተነቢና፣ ሓያል መስዋእቲ ተሓቲትና። ናደው ተደምሲሱ ተገምጊምና፣ ተሳሊጡ ደቡብ ኣልሒምና፣ ሓራ ኮይና መላእ ኤሪትራና። ዓለም ትመሃሮ ፍረ ጽንዓትና። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጅጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጅጋኑኻ። Thank you። የቐንየልና ኩሉ ተጻዊትልና መድን በራድ። ኦኬ፣ ኣብዚ ዝወዓለ ሎማዓንቲ ናብኡ ክንምለስ። ናይ ብሓቂ ዝትንክፍ ኩነታት እንዲ ነይሩ። ዳርጋ ኩላ ህዝበይ ንኽትዛረበሉ ዘስደምም እዩ። ዘኽቲሞም ዝዓበዩ ቆልዑ ኣብዚ ከምዚ ኩነታት ንክበፅሑ ከለዉ እሞ ከዓ ከም ኤርትራውያን ሱቕ ኢልና ክንፍረጆም ምፅናሕና ናይ ብሓቂ ዘሕዝን እዩ። ኣጆኺ ሓድነትና፣ ኣጆኹም። የቐንየልና፣ የቐንየልና ሓድነትና፣ የቐንየልና ሓይሊ መንእሰይ ነታ ዝጠለብናያ ደርፊ። ሕጂ እውን ኩልኹም ኤርትራውያን፣ ሶሪ ነጢረ እንተኾይነ ተሓዙለይ። No, no, it's okay. ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ታሪኽ ኣቦታትና ንኽንመልሶ የማንን ጸጋምን እንዳጠመትና ብሓደ ኮና ክንጓዓዝ ከም ዘለና እዩ ዝንገልጸልካ እቲ ደርፊ። ስለዚ ነዛ ተሪፋ ዘላ ኢደ ኢደ ኢልና ኣስተውዕሉ። ኩሉ ግዜ ዝብሎ ኣነ የማን ጸጋም ኣስተውዕሉ። እቶም ናይ ብሓቂ ኤርትራውያን ብህዝብኹምን ብሃገርኩምን ተሓሙ። እቲ ጉዕዞ ይቕጽል ኣሎ። ብጻይ ባዶ ሸሞንተ ትቕጽል ኣላ። ኣብ ዝሓጸረ ግዜ ታሪኽ ክሰምዑ ኢኹም። ክኸውን እዩ ኸኣ። ክፍጸም እዩ። ሒንኡ ደይፈዲ ወዲ ኣድጊ ኢሎም እዮም ኣቦታትና። ስለዚ የቐንየልና፣ ክብረት ይሃበልና። Thank you ሓይሊ መንእሰይ። You welcome, you welcome, ብጻይ። ሶሪ፣ ኣብ ማይክ ጸኒሐ ድየ ምሳኻ ብጻይ? ኣነ ኸኣ ኣብ ማይክ ኣለኹ ክብል ጸኒሐ። Thank you, thank you. ባንዲት ኣለኻ፣ ባዚት፣ ሬድ ላይን፣ ሓድነትና፣ ኣጆኺ ሓድነትና። So እስከ ኣሕዋት፣ በብሪጋኹም ርእይቶ፣ ለበዋ፣ ምኽሪ ክንህብ ንኽእል ኢና። ማይክ ንዓኹም። ተዓብየኩም ከይትህሉ፣ እቲ ቀይሕ ከነልዕሎ ከለና ዋላ ነቲ ማይክ ኢና ነሕድገኩም። ዳቶ ኣይወፂኹም ክትኣትዉ ኣለኩም። ተዓብየኩም ኣላ ኣብ ሪጋ ዘለኹም ወፂኹም ክትኣትዉ ኣለኩም ኣሕዋት። እቲ ቀይሕ ከነልዕሎ ከለና at the same time ማይክ ሪሙቭ ንገብሮ። ኣለኻ ማይ በላ መን ኣሎ? ኣብ ማይክ ወላ ሓደ ሰሚዐ ኣለኹም እሞ ኣነ ወፂአ ክኣቱ። ኣለኹ ዶ ሕጂ ሓይሊ መንእሰይ? በይነይ ክዛረብ ጸኒሐ ማለት እዩ። ኣለኻ። ኣለኹ፣ ኦኬ። ኣለኹ። ኣነሲ ሓይሊ መንእሰይ ሓድነትና ኩልኹም ገዛና፣ thank you for your dedication። ናይ ሎማዓንቲ ዋላ ኩሉ ሰዓት ትገብርዎ ቀሊል ነገር ኣይኮነን። እዚ ናይ ሎሚ ዝወዓለ ዴዲኬሽን፣ ከቢድ ስራሕ ዘይቀልዓለም። ናምበር ዋን ገዛ እዚ ከመስግነኩ ነስኻ ቀዳመ ሰንበት ይኹን፣ I hope ብህዝብኻ ትኽፈሎ ብጣዕሚ ሓደ መማሓደርቲ ብዘይ ኣፈላላይ እዚ ዓብዪ ስራሕ እዩ ጋይስ። ምስ ጀጋኑና፣ ምስ ደቂ ጀጋኑና ንፈትዎም ንናፍቖም ላዕልን ታሕትን ኢልኩም ስለ ዘራኸብኩምና ክብርን ሞጎስን ይሃብኩም ንዓኹም እውን። Thank you very much, appreciate it. ኣብ ማይክ ኣለኻ ዳንኤል፣ ኣብ ማይክ ኣለኻ። Oh, sorry. Okay. It's okay. ነጊራትካ እያ። እስከ ኣብ ሪጋ ዘለኹም ኣሕዋት፣ ባንዲት ኣለኻ፣ ተዘይተጋግየ፣ ሬድ ላይን ኣለኻ። ባዚ ሕጂ ኸ መፅየ ዶ? መፂኻ ኣለኻ ባንዲት ሕጂ። ሓይሊ መንእሰይ ደሓን ሕጂ ንዓኻ እያ እቲኣ ለበዋ። ሰምዐኒ ኣለኻ ምሽ ሓይሊ መንእሰይ? ኣነ እንታይ እብለካ መሲልካ? ከምዚኦም ሰባት ኣምፁልና። በርከ ጨጎራ ከብድኻ ዝበልዕ ዘረባ እዩ ኖ። ምናልባት እዚ ማለት ወዲ ኣሕመድ ሸሪፎ ሲ ምናልባት ኣብ ዘረባ ምናልባት ክእለት ዘለዎ ሰብ ኣሎ፣ ክእለት ዘይብሉ ሰብ ኣሎ። ግን እንታይ ዓይነት ተጎዲኦም ግን ይርደእካ እዩ፣ ኣብኡ ከሎ ይርደእካ እዩ። ኣነ ግን ሓንቲ እንታይ እየ ድብላ መሲልካ ሓይሊ መንእሰይ፣ ንኩላትኩም ኣብዚኣ ሩም ዘለኹም ማለት እዩ። እዝጋብሄር መሬት ደይኮነ እባ ሰብ ደይኮነሲ መሬት ከማን ይግምጥል እዩ። ቀሪብና ኢና ደለይቲ ፍትሒ፣ ደለይቲ ፍትሒ ማለት እዩ። ሰብ ኣይኮነንሲ መሬት ከማን ይግምጥል። ሕጂ ቀሪብና ኢና። ምእንቲ ርእሱ ከይዱ እዩ እቲ ሰብኣይ። ብጣዕሚ ግን ከምዚ ዓይነት ነገራት ግን ኣምፁልና፣ ኣነቓንቑና፣ ኣነቓንቑና። Thank you, thank you, thank you. ሕድሪ ጀጋኑ፣ thank you. ታንኪ ባንዲት። ዝነቃነቁ ተረኺብና እስከ ነነቃንቕ ኢና ኣጆኹም። ዝነቃነቁ ተተረኺቦም ከነነቃንቆ ኢና እዚ መሬት ኣጆኹም ብሓንሳእ ኮይና። ባዚት ኣለኻ ዶ? ባዚት፣ ባዚት። ኦኬ፣ ባዚት ኣብዮ ኣላ ማለት እዩ። ወፂኡ ክሳብ ዝኣቱ እስከ ቁሩብ ዋላ ንፀበዮ። ሬድ ላይን ከማን ተኣብየካ ኣላ ማለት እዩ። ሬድ ላይን ብድሕሪኡ ነርካ። ባዚት ተኣብዮ ኣላ፣ ወፂኡ ይምለስ። እስከ ፈትንዋ፣ ኣነ ሒዘያ ከለኹ ፈትንዋ ወይ ክወርደልኩም። ኣበይ መስለኒ ማይክ ዘላ ሪጋ። ኦኬ፣ ሒዝካ ኣለኻ ዳንኤል። እዋ ሓይሊ መንእሰይ ሓወይ። ኣሰይ፣ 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 ኣሰይ። ኣታ ሓይሊ መንእሰይ ሓወይ። ኣነስ እንታይ መስልካ ሓደ ቀዳይ ነገር። እንኳዕ ፊት ንፊት እሞ ኣራኣየና። ንኩላትና ንበዓል ዋሜካ፣ እንኳዕ ሰንከ፣ ዋሜ ኣዝማሪኖ፣ ኩላትኩም፣ ኤኒወይ፣ ሓፈሻ፣ እቶም ዝፈልጠኩም ማለት እዩ። ሓደ ነገር ኣሎ። ኩሉ ሻዕ ሓደ ነገር ኣሎ። እንታይ እቲ ዕላማ? መጠረሹስ እንታይ እቲ ዕላማ? ወይ እንታይ እቲ ኖ፣ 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 ኣዝማሪኖ። ኣነ ኢትዮጵያዊ። ኣነ ኢትዮጵያዊ። ኖ፣ ኖ፣ ኣይተንብብ፣ ኣይተንብብ ሓበሬታ። ኣነሲ፣ ኣነ ልዕሊ ኤርትራዊ ዝገዛ የለን። ንዓኻ ኣይኮነን ጽሒፉ፣ መርገም ኢትዮጵያ ሓዋ ኣነ ልዕሊ ትግራይ ዋላ ነታ ኤርትራ ድበሉ ኣብ ሶራ ድዩ ዋላ ኣብቲ ገለመለ ዝጸርፎ ክእሉ እዮም ነቲ ሶራ፣ ነቲ ኩሉ ነገር። I have respect። ምክንያቱ እንታይ መሲልካ ሓይሊ መንእሰይ። ኦኬ፣ ኣይጠዓሞን ኣሎ። እንተኾይኑ ዘይጠዓሞ እንታይ፣ ኣቦይና ደይኮ ስለ ዘይጠዓሞም እዮም ወፂኦም ተጋዲሎም። እወ፣ ይምቦል፣ እወ፣ ደሓን ክስታይ ይግበር፣ ረሳዓዮ። ኣብ ልኡላዊት ሃገር ገይሮም ብሎም ከይዶም ኣለዉ። ንክፈልጡ። ኣብዛ ናይ ጋሻና ናይ ኢብራሂም መሓመድ ሸሪፎ ርእይቶ ተለካ ወይ ለበዋ ወይ ምኽሪ፣ ኣብኡ እያ ዘላ ኣርእስትና። ደሓር ምስ ወዳእና ዋላ እዚ ሓበሬታ። ኖ፣ ከምዚ ኤርትራዊ ኮነ ኢትዮጵያዊ ዶ ገለ መለ ገለ ዝበሃል ነገር ግን እዚ ገዛ ኤርትራዊ እዩ። ኤርትራዊ ስጋ ብተባህለ እቲ ርእሲ ዝሰማዕኩዎ ክኽእል ይኽእል። ንዓኻ ኣይኮነን። 19 ግን 19 ይቃወም። እዚ ገዛ እዚ ገዛ እዩ። ክመፀሉ እየ። ሓይሊ መንእሰይ ሒዘ ክመፀሉ እየ። ፍተውዎ ፅልኡ ኩላትኩም። ኤርትራዊ ስለ ምዃነይ ጥራይ ክመፀሉ እየ። እወ፣ ንዓኻ ኣይኮኑን ዝጽሕፉ ዘለዉ፣ ሓበሬታ ዜና። ገለ ኢልኩሞ እንታይ ዝበሃል ኣይትግበርኒ። ፎከስ። ኖ፣ ብልቢ፣ I swear to God። እንታይ ኣሎ መሲልካ? ሓደ ኤርትራዊ ኣነ ኣድሚናት ይጽሕፉ ኣለዉ እንድዮም፣ ክስታይ ክገብሩኻ እዮም። እታ ኣርእስቲ ግዜ ኣይኮነትን ተልዕላ ዘለኻ። ሬድ ላይን ኣለኻ ዶ? እወ፣ ቁልጡፋት ኣለዉ። Yeah, yeah, I know. Thank you, thank you. Go on. You know፣ እታ ናይ ገድሊ ደርፊ ሲ ክንሰምዓ ጸኒሕና እንዲና፣ ክቡራት ኣሕዋት። ልብኻ ትንክፍ እያ። እታ ግጥሚ ኣብ ባይታ ዘይትወድቕ። ሕጂ ከኣ ኣብዛ ሰዓት እዚኣ፣ ኣብዛ ሰዓት ህሞት እዚኣ ንሕና ኣብ ሓዘን ኢና ዘለና። ፍተው ጽላእ ማለት እዩ። እዚ እዛ መድረክ እዚኣ ናይ ፖለቲካ ጨለነት ንዛረበሉ ጉዳይ ኣይኮነን። ኣነ ንብዓት መፂና ነብረኩም ክንበኪ ከ ኣለና። ሰብ ኢና፣ ስምዒት ኣለና፣ ኢሞሽን ኣለና። ኣበይ ነርና? ኣበይ ኣለና ሕጂ? ውሕጅ እኮ እዩ መፂና ንዓና። ንጀጋኑና ዝጀመረ ውሕጅ ኣብ ገዛና እኮ እዩ ኣቲና። ብፍላይ ኣይከሰረን ምስ በለና ድሕሪኡ እንታይ ኢና ንፅበ? ግደፎም። ኣብ ሜዳስ እኮ ንናፅነት ኢሎም ኣነ ክተርፍ ንስኻ ሕለፍ እንዳበሉ ከማን እኮ ተሰዊኦም። ብናፅነት ብሉዓላውነት ናይ ኤርትራ ከዓኒ ተደቢስና። ደበስ ማለት ክሎዠር ማለት እዩ፣ ምዕፃው። ሓዘንካ ትዓፁ። ምስ ተደበስካ ኢኻ ሓዘንካ ትዓፁ። ብሉዓላውነትን ናፅነትን ኤርትራ ከዓኒ ተደቢስና ተቐቢልናዮ። ዘይተፀበናዮ ግን መፂና ማለት እዩ። ስለዚ we are humans፣ ደቂ ሰብ ኢና ንሕና። ኢሞሽን ኣለና፣ እምኒ ኣይኮናን። እንድሕር ስምዒት ዘየርኢና ክነግረኩም ለውጢ እውን ኣይነምፅእን ኢና። እዚ ኮን ኢዶም እዞም ኣርካናት ናትና ክነግረኩም። ስለዚ ኣብዛ ሎም መዓልቲ ብፍላይ ኣብዛ ገዛ እዚኣ ከምዚ ቅድም ኣቢሉ ኣትዩ ዝፀንሐ ኤርትራውነት ዶ ገለመታት እንዳበለ ሓሸውያ ክገብር ዝፈተነ፣ we don't need that kind of environment now. ሪፍሌክት ክንገብር ኣለና። ሪፍሌክሽን ዝበሃል ነገር ኣሎ። ብኸመይ ኢና ኣብዚ ደረጃ ዝበፅሕ? ዋይ ኢልና ክንሓትት ክንክእል ኣለና። ክቡራት ኣሕዋት፣ ብገድሊ ህዝቢ ኤርትራ ዝተወድአ ዝመሰለና መስዋእትን ገለን ሓደ ተንኮለኛ ዝኾነ ጉጅለ ጌና ስቲል የድሜና ከድሜና ክሸጠና እውን ይፍትን ኣሎ። ብኡ መልክዕ ኢና ክንሪኦ ዘለና። ኣበሃህላ ናይ እንግሊዝ እንታይ ኣሎ እዚ? "Boys don't cry" ይብል። ደቂ ተባዕትዮ ኣይበኽዩን እዮም ዝብል ምስል ኣሎ። ኣነ ግን ንብዓት መፂኒ። እቲ ዋላ እቲ ደርፊ ክሰምዖ ከለኹ፣ ሪፍሌክሽን ክገብር ከለኹ ማለት እዩ። Because I'm human፣ ስምዒት ኣለኒ። ተዲኩም ኣሎ ዘሕለፍክዎ እፈልጥ። ስለዚ እንድሕር ንበዓል ሸሪፎ ዘይበኺና ኣሎ፣ ንበዓል ድሩዕ እንድሕር ዘይበኺና ኣሎ፣ እንታይ ዓይነት ወለዶ ኢና ፅባሕ ከነመሓላልፍ? እዞም ምዕራባውያን ብዙ ኩሉ ቴክኖሎጂካሊ ኣድቫንስ ዝኾኑሉ ኩሉ ነገራት ሰብኣውነቶም ግን ኣይረስዕዎን ክነግረኩም። ሰብኣውነቶም ኣይረስዕዎን። ኩሉ ክገብሩ ክእሉ። ኣቶሚክ ቦምብ ገይሮም፣ ኒውክሊየር ቦምብ ገይሮም ስኒ ንዓኻ ሲ ናብ ኣቶም ክቕይሩኻ ክእሉ እዮም። ክሕርሩኻ ክእሉ እዮም። ኣብ ናታቶም ሕብረተሰብ ክመፅእ ከሎ ግን በኸይትን ነባዕትን እዮም። በዓል ኢሳያስ ግን መሲልዎም ብእስር ቤት ብኸላሽን ብገለ ሰብ ርሽኑ ክነግረኩም። ኣወዳድርዎ። ሓደ ኒውክሊየር ቦምብ ዝውንን ንዓለምሲ ብሓደ ጥፍኣ ዝኽእል ሕብረተሰብን በዓል ኢሳያስን ኮምፔር ግበርዎ። ኣሜሪካውያን ንኣብነት ሕጂ ኣብዚ ዝነብረሉ ዓዲ ሲ they have all the power, but ኣብ ህዝቦም ክመፁ ከሎ ግን ቦቕቧቓት እዮም። ሰምዑ፣ ትሕት ይብሉ። እንተዘይሰሚዖም ከዓ ብምርጫ ከዓ ይእለዩ። ሰምዑና ኣለዎም። በዓል ኢሳያስ ግን ካላሽንን እስር ቤት ናይ ዒርዒሮን ሒዙ እዩ ዝጓዓዝ ዘሎ። ጨወይትን ዓፈንትን፣ ክፋእ፣ ተንኮል። That's it. Has no power. ክቡራት ኣሕዋት ኮምፔር ንግበሮ። ኣበይ መድረክ ኣለና? ክንበክል ኣለና ናይቶም ኣርካናትና። ኣነ I just felt so sad today ክነግረኩም because እቶም ሕጂ ንሕና ንሱ እሱ ንሕና ዝብሉ ዘለዉ ሲ እንታይ ኤክስኪዝ ኣለዎም? ምስል ኣሎ ንብዓት ኢሎምኻ ከምዚ ምሻለ ቫልቮላ ናይ ልቢ ይብሉኻ። ሓደ ሰብ ተንሽን እንድሕር ኣለዎ ኣብ ልቡ ብዙሕ ኣብ ከብዱ ዝሓዞ ነገር እንድሕር ኣለዎ እንተበኺ ይወፃሉ እዩ። ንብከ የሎም ነዞም ጀጋኑና። ምክንያቱ ሰብ ምዃንና፣ ምክንያቱ እቲ ስርዓት እቲ ንሕና እቲ ዘይንቡር ነገር ለሚድናዮ ሲ ዳርጋ ከም ሮቦት ፕሮግራምድ ኮይንና ሲ ንኸይንበኪ፣ ንኸይንቁጣዕ፣ ንኸይንሓርቕ ዝፀዓር ስርዓት እዩ። ክቡራት ኣሕዋት እንተዘይሓሪቕና ኣይግንፍለናን፣ እንተዘይገንፊልና ከዓኒ ቻለንጅ ኣይንገብሮን ኢና። ክለምድዎ እዮም ብዝብል እዩ ዝኸይድ ስርዓት ክነግረኩም። ትማሊ ትማሊ ሰላም ተባሂሉ ዶብና ከይተሓንፀፀ ገለ እንዳበለ ሰብኽ ዝነበረ ስርዓት ነቲ ናይ ዶብ እውን ዘይምሕንፃፅ ክለምድዎም ኢሉ እኮ እዩ ዘሽክዓና ዝፍትን ዘሎ። ስለዚ እዚ ናይ ሎም መዓልቲ እዚ ንዓና ነፍስና ከም ንሓክኽ ከም ንፍትሽ ገይርና እዩ። I understand ኢብራሂም ከምቲ ዝድለ ዋላ ተዘይተዛረበ ተጎድአ ቆልዓ እዩ፣ ተጎዲኡ እዩ። ኣብ ከብዱ እውን ፀርዎ ኣብ ከብዱ ሓቂፍዎ ዝኸይድ መንእሰይ እዩ። ኣይንሕዘሉን ኢና ነግረኩም። እቶም ክንዛረብ ንኽእል ግን ክንዛረብ ንክእል ኣለና። ድሕሪ ሕጂ ምንም ነገር ዝሕባእ ነገር ዝሽፈን ነገር ጉሰዮ ጉሰዮ እናተባሃልካ ዝሕለፍ ነገር ኣይክህሉን እዩ ክነግረኩም። Everything has to be out in the public. ንድሙ ኣብ ባኮ ዓፂኻ ክትሕዛ ኣይትኽእልን ኢኻ forever። ሚያው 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 እንዳበለት ክትሸገረካ ድሓር ክትፈትሓ ኣለካ ባኮ። ድሕሪ ሕጂ ከዓኒ ፖለቲካል ኮሬክት ዝበሃል ኣየድልየና፣ ገለ የድልየና፣ ኩሉ ክወፅእ ኣለዎ። ዋላ ድኽመትና እውን ክወፅእ ክኽእል ኣለዎ። ተዘይወፅዩ መሸፈኒ ካብና እዩ ክኸውን። ስለዚ ድሕሪ ሕጂ ኣብዚ ገዛ እዚ ምሻለካ ሓንሳብ ሓንሳብ ኢኖ ክመሃሩ ኢልና ነፍቅደሎም ኢና ዝዛረቡ ገለምታት ገለ። ኣብዚ ግን ፖለቲካል ሳይንቲስት ኮንካ መፂኻ ስኢልካ ጃስቲፋይ ክትገብር እንድሕር ተሓሳስብካ ተሓስብ ዝኾንካ ዝኾነ ህግደፋዊ ይኹን ገለመታት ገለ ቦታ የብልካን። ቀሪብና ኢና ከዓ ቀሪብና ኢና። ይረኣየኒ ኣሎ። ኣነ ንባዕለይሲ እቲ ሙቭመንት እቲ ስምዒት እቲ ገለሲ ኣብ መጨረሻ በፂሕና ኢና። ኣምሓሩ እንታይ ክብሉ ስምንተኛ ሺህ ደርሰናል ይብሉኻ። ስለዚ ክቡራት ኤርትራውያን ኣሕዋተይ ኩላትና ነቂሕና ጎሪሕና ኢና። ድሕሪ ሕጂ ዝህመል ኤርትራዊ ስለ ዘየለ ክቡራት ኣሕዋተይ ሶሪ ንካልኦት ዕድል ክህብ። That's how I feel today. Thank you guys. ኦኬ ኣለኹ ዶ? ናባይ ድዩ ሓይሊ መንሰይ? ሕጂ መፂ ኣለኹ። ስማዕ ኣለኹ ዶ? እስኪ ስማዕ እንተልየ ኣለኹ ዶ? ኣለኹ ዶ? ዝስማዕ ዘለኹ ሕጂ እውን ኣለኹን ኣለኹ። ኦኬ ግርም ተመሊሰ ኣለኹ። እንታይ ክብል ደልየ፣ ሬድ ላይን ብጣዕሚ ፅቡቅ። ሓድነትና ናይ ብሓቂ እቲ ተቕርብዮ ፅቡቅ፣ ከቢድ እንድዩ። ሓደ ነገር ኣላ ሬድ ላይን ትብል ፀኒሕካስ ነዚኦም ዘይበኸናሎም ንመን ክንበኪ እንዲኻ ኢልካ ንሕና ንነብስና እውን ክንበኪ ኣይከኣልናን። ናይ ብሓቂ ኤርትራውያን ንነብስና ክንበኪ ኣይከኣልናን። ንጀጋኑ ዘይኮነስ ንነብስና ከማን ክንበኪ ኣይከኣልናን። ሎሚ ኤርትራዊ ኣብቲ ዝተሓተን ኣብቲ ዝሓመቐን ኩነታት ኣሎ። ብኩሉ ነገር፣ ብማሕበራዊ፣ ብቁጠባዊ፣ ብሰብኣዊ። ስለምንታይ? ቀደም ኣለና ስለ ዘይሰማዕና። ኣብታ ናይ ተነፅሎ ክመፅእ ናይ ኢብራሂም ተዛረቦ ከምዚ ሓብትና ሓድነትና እዛ ተዘክሮታት ዘድረፈቶ 2002 ምስ ኮነ ሕጂ ነብሰይ ከተዓብ ይኮንኩን፣ ግን እቲ ዝበረ ክነግር ደልየ ከም ጉዕዞ ኣካል ኩሉ ሳዕ ዝብሎ ናይ ህዝባዊ ግንባር፣ ተነፅሎ ንእብራሂም ወዲ 15 ዓመት ኮይኑ ስድርኡ ምስ ተኣስሩ ወዲ ከዳዕ ደቂ ከዳዓት ተባሂሎም ተነፅሎ ኣጋጢምዎም ማለት እዩ። ሽዑ ከዓ ተራእየና ኣባይ ዘጋጠመ ክነግር ማለት እዩ። 2001 እስሮት ምስ ኮነ ኣብ 2002 ኣብ መጀመርታ ዝነበረሉ ኣኼባ ኣብ ዝነበረሉ ኣብዛና ኣብዚ ዘለኹ ዓዲ ማለት እዩ ዓው ኢለ ተቃዊመ ኣነ ተወሲዱ ዘሎ ቁኑዕን ሕጋውን ፍትሓውን ኣይኮነን፣ ጉጉይ እዩ ብምባል ዓው ኢለ ናይ ጉጅለ ህግደፍ ተቃዊመ እየ ማለት እዩ። ንሱ ተቃዊመ ኣብ ዝኾነ ይኹን ናቶም ኣኼባታት ኣኼባ ተኻይዱ ደሓን ንሱ ገድፎ ሕድሮ ፈስቲቫል ኣጋጣሚ እዚ ፈስቲቫል ነይሩ ማለት እዩ። ፈስቲቫል ካብ ፈስቲቫላት ኣብ ዝግበር ዝነበረ ብዓቕመይ ንእሽተይ ዓቕመይ ዓብዪ ይኮነ ንሳተፍ ምስ ስድራ ቤት ኮላ ማለት እዩ። ንሕና ከም ወለዲ ስለ ዘይከድና ጓለይ ከይዳ ማለት እዩ። ከም ልሙድ ከምቲ ዝነበረ ከምቲ ኩሉ ኣብኡ እስከ ዘጋጠማ ዕለት ማለት እዩ። እቶም ከም ስድራ ቤት ኮይንና ንኸይድ ዝነበርና ኣብኡ ሪኦማ ንዓኣን ንሓደ ብፃየ ከዓ ከማይ ጠጠው ኢሉ ዝተቃወመ ማለት እዩ። ረረጊፀንኦም ከዶ ከም መንእሰያት ኣብቲ መእተዊ ነበረን። እምባ እንታይ ደኣ ክትገብሪ መፂእኺ ኢሎምኒ ባባ ገሪሙኒ ኢላ ማለት እዩ። እንታይ እዩ ኤርትራውያን ናይ ጉጅለ ህግደፍ ኢሳያስ ስርዓት መኻይድኻ ዝመስለካ ዝነበረ ግን ኣብ ደገ ፍርሒ የለን። ከምቲ ዝበሎ ኢብራሂም ገሊኦም ፍርሒ ይብሎም። ሕጂ ከምኡ ኮይኑ ድሕርኡ ጓለይ ዋላ እታ ጓል ብፃይ ከማን ማለት እዩ ሽዑ ዝነበሩ ድሕርኡ ናብቲ ፈስቲቫል ዝበሃል ክትሪኦ ከማይ ድሌትን ኣነ ኢለያ ዘይኮንኩስ ባዕላ እቶም ዓበይቲ ዓበይቲ እዮም። እዚ ካብቲ ሕጂ እንታይ ካብቲ ተነፅሎ ካብቲ ዘጋጠመ ንዓይ እንድሕር ኮይኑ ከማን ኣብ ናይ ሓዘን ሓደ ኣብ ዝኸድኩሉስ ምሳኻ 20 ክንደይ ዓመት ብሓንሳብ ዝኸድና ረጊፆም ከይዶም ሲ ስጋዕ ካብቲ ናይ ሓዘን ዝስጎጎ ዝብል ከማን ዘጋጠመ ማለት እዩ። ሕጂ ከም ሰብ ስምዓካ ተዘራሪብካ ከማን ነቲ ዝኸይድ ዝነበረ ጉዕዞ ኩናት ናይ ዶብ ዝነበረ ስዒርና ዶ እንታይ ዝበሃል ነበረ ባሎንታ ኣብ ተሰሓበሉ ዝነበረ ኩሉ ሰብ ሰምዕ ነይሩ። እንታይ እዩ ዝግበር ዘሎ ብሓንሳብ ሓደ ቃል ተዛረበካስ ኣብ ድሕሪኡ ተሪፎም ሲ ካልእ ክብሉ ምስ ሰማዕኹ ረጊፆምኻ ክኸዱ ሕጂ ከቢድ እዩ ሓሊፉ እየ ከብደል እየ። በዓል እብራሂም ኣይኮነ እብራሂም እሞ ኣብ ኤርትራ ውሽጢ እሞ ከዓ መንእሰይ ቆልዓ ኣቦኡን ኣዲኡን ተሓድግዎ ዘይኮነስ ኣነ ከማን ከም ባዚት ጠጠው ኢለ ዝኸይድ ዓው ኢለ ከዓ ተዛረብኩ። ኣብ ሰሚናር ከም ዝበልኮ ማለት እዩ እንታይ ክመፅእ ፈልጥ እየ ኣብ ሓራ ቦታ ማለት ኣብ ዘይኮኑ እምበር ከምዚ ኣነ ተዛረብኮ ሓርበኛታት ኣብ ዓድስ ጠፊኦም እዮም ተጋዲሎም ስንኩላን ሲ ሃገር ከዲዖም ንሕና ብከዳዓት ኣይንፈልጦምን ዝበሉስ ብዙሓት ጠፊኦም ማለት እዩ። ሕጂ ግን እዚ ክብል ከለኹ ንዓነ ከም ከረሜለሶ ኢለ ውሕጥ ኣይብሎን እየ። ይሕመኒ ይስምዓኒ መሪሩኒ እውን ነይሩ እዩ ማለት እዩ። ስቲል እስካዕ ካብኡ ድሓር ግን ከምኡ ክምፅእ ስለ ዝፈልጥ ሕጂ ንእብራሂም ነዚ በዲሆም እብራሂም ኩሎም እቶም ደቂ ናይ ጉጅለ 15 11 ኩሎም ጉጅለ 15 ነዚ ፈንጢሶም ብህይወቶም ምህላዎም ናይ ብሓቂ ግን ህዝቢ ኤርትራ ከም ሓቂ ተንበርኪኹ ማለት ይቕሬታ ሓቶም ግብኦ። ንምንታይ እየ ዝብል ዘለኹ? እሳን ህዝቢ ኤርትራ ኮይነን ጋዜጣታት ናይ ብሕቲ ሳላ ዝነበራ ተዛሪቦም። እሶም ኣብ ተዛረብሉ ሰብ ይጎይ እዩ ነይሩ። እከለ ከም ዝበለ እከለ ከም ዝበለ እናተባህለ ማለት እዩ። እቶም መራሕቲ ብሓደ ከም ተዛሪቡ፣ ድሩዕ ከም ተዛሪቡ፣ ጴጥሮስ ሰሎሞን ከም ተዛሪቡ፣ ብርሃነ ገረዝግሄር ከምዚ ኢሉ፣ ጀርማኖ እናተ ከምዚ ኢሉ እናተባህለ ዝኸይድ ነበረ። ናይ ልቡ ስለ ዝቕበሎን ዝደልዮን ስለ ዝነበረ እዩ። እዚኦም ምስ ተኣስሩ ግን ብዛዕባኦም ጥራሕ ዘይኮነስ ደቆምን ስድራ ቤቶምን እውን ስጋዕትኒ ትብል። እታ ሽዓ ዝመፀትኒ እታ ወርሒ ተማሲእና እምበር ይኣክል በሎ ዋርሳይ ይከኣሎ ትብል ሓንቲ ከም ግጥሚ ሽዑ ዝመፀኒ እታ ጓለይ ምስ በለትንስ ዝመፀካ ነገር ኣሎ። ምስቲ ኩሉ ተረኣየኒ ሽዑ ዝገጠምኮ ነይሮሞ። ዋርሳይ ይከኣሎ ይኣክል በሎ መን እዩ ኣሳሪ መን እዩ ተኣሳሪ? እቶም ጀጋኑ ናይ ቀደም፣ እቶም ጀጋኑ ናይ ቀደም ቀደም ተኣሲሮም ብግዜ ሃይለስላሴ ሕጂ እውን ባዕሎም ብዘምፅዎ ክእሰሩ ዋርሳይ ይከኣሎ ይኣክል እስከ በሎ ዝብል ሽዑ ዝመፀኒ ዝበልክዎ ነገር ነይሩ ማለት እዩ። ስለዚ ቀሊል ኣይኮነን ኣብ ስነ ኣእምራዊ ሞራላዊ ኣብቲ ስምብራት ዝሓስብ። እወ እብራሂም ከምቶም ተዛረብትን ብዙሕ ክምድር ዝኽእል ኣይኮነን ከም ዝረእኽዎ ማለት እዩ። ዝበሃል ብዙሕ ነገር ገለ ሰብ ስምዒቱ ዘውፅእ ኣሎ፣ ገለ ከዓ ስምዒቱ ከውፅእ ዘይክእል እዩ ማለት እዩ። ወይ ከዓ ክብል ኣይደለየን ክኸውን ይኽእል እዩ። ጥራሕ ነቲ ሰሚዑ ክኸይድ ከም ዕዱም ጋሻ መፅዩ እታ ዝሃባ ለበዋ መወዳእታ እሳ እኽልቲ እያ። ምክንያቱ ኣውራጃ፣ ሃይማኖት፣ ወገን ክንብል ዘይኮነስ ንሃገርን ህዝብን ንሕሰብ ምባል ዓባይ ነገር እያ። እዚኣ ክንገብር እዚኣ ስለ ዘይገበርና ኢና ከዓ ኣብዚኣ ወዲቕና ዘለና። መን እዩ ዓንተበይ ሓደ ኣዲሙ ለበዋ ህብ ነይሩ ሲ ቅመኛታት ክትኮኑ ዘይኮነስ ፍትሓውያን ኮይንኩም ዳያኑ ክትኮኑ፣ ሓታትን ፈራድን ግን ህዝቢ፣ ህዝቢ ንርእሱ ተፈራዲ። ኣነ ብናተይ ርእይቶ ህዝቢ ቀጠ ሕማቓት ህዝቢ ኢና ኮይንና ናይ ብሓቂ። ነዚ ግን ስቕ ኢልና ኣይኮናን ሕማቓት ኮይንና፣ መልሲ ኣለና ኣናተይ ማለት እዩ። 40 ዓመት 50 ዓመት ኢሳያስ ብመደብ መሳርሕቲ ብዘለዎ ኣማኸርቲ ብዘለዎ ሰሪሕሉ። ሓርበኛን ተባዕን ህዝቢ ኤርትራ፣ ተባዕን ምሁርን ፈላጥን ዝኾነ ጅግና ዓርመሻሻዊ ሓይሊ ዝፈጠረ ኣካላት ሓሞቱ ከም ዝፈስስ ገይሩ ብምስራሕ ስለ ዝሰርሓሉ፣ ካልኣይ ነንሕዱ ንኸይተኣማመን እውን ካብ ሰብዓታት ብፍላይ ህዝባዊ ሓይልታት ካብ ህዝባዊ ሓይልታት ካብ ዝጅምር ማለት እዩ ሒዙ ሰሪሕሉ ዝመፀ ኣብኡ ዘስርጦ ስለ ዝኾነ ኣብ ከምዚ ወዲቕና። ሕጂ ግን ኣብ መደምደምታ ይኸይድ ኣሎ። ነዚ ግን ብሓባር ንስርሓሉ። ሕጂ ይኣክል ብሓባር ንበል። ከምታ ናይ እብራሂም ኣብ መወዳእታ ዝበላ ንሳ እያ ተድሊ ዘላ። ሕጂ ምክሳስ ኣይኮነን ሓደ ኣውራጃይ ኣውራጃኻ ሃይማኖታይ ሃይማኖትካ ዘይኮነ ብሓባር። ምክንያቱ ኣውራጃና ድዩ ሃይማኖትና ድዩ ክህሉ እዚ ርኹስ ዝኾነ ሰይጣናዊ ዝኾነ ኣርዮስ ክለግስ ክጠፍእ ክኽእል ኩልና ብሓባር ይኣክል ክንብል ክንክእል ኣለና ኣብ ከከባቢና። ካልኣይ ብዘይ ንሕስያ ብዘይ ንሕስያ ኣፈጨለ ዝኾኑ ሰባት እታ ባዶ ሰለስተ ትሰርሕ እያ ዘላ። እታ ባዶ ሰለስተ ትሰርሕ እያ ዘላ። ኤርትራዊ እንድዩ ሓወይ እንድዩ ቤተሰበይ እንድዩ ዝበሃል ኣዘራርባታት ብትኽክል ኣብ ዕላማ ህዝባዊ ሕቶ ክምልስ ነዚ ዘሎ ከይድ ዘሎ ግፍዕታት ጠጠው ኢሉ ዘይምጉት ጠጠው ኢልና ክንምልሶ ክንብሎ ግባኣና። መደናገርን ረቂቕ ስልትታትን ገይሮም ዝሰርሑ ሰባት ኣለዉ። ረቂቕ ገይሮም ዝሰርሑ ኣለዉ። እታ ባዶ ሰለስተ ኣጸቢቓ እያ ትሰርሕ ዘላ ሕጂ። ናይ ሞትን ህይወትን ከዓ ስለ ዝኾነ እዚኣቶም መዓት ክኢላታት ዘለዎም ራብዓይ ግንባር ዋፊርዎም ዘሎ እዞም ኣብ ደገ ዘለና ንሕና ነዚ ራብዓይ ግንባር ኢሉ ዘጠምቖም ኢሳያስ ዝጠምቖም ዘይኮነስ ይሸሞም ሰርሓሎም ነይሩ። ሕጂ ጥራሕ ኦፊሻል ገይርዎም ማለት እዩ። እዚኦም ክንብድሆም ይግብኣና ኣብ ከባቢና ሓውካ ሓብትካ ዘይ ምክንያቱ ኣብ ኤርትራ ስድራ ቤት ከይትህሉ ዝገብር ኣብ ስድራ ቤት ሓደ ቫይረስ ስለ ዝፈጠረ ጥራሕ እዩ። ኣብ ስድራ ቤት ወይ ኣቦ ወይ ኣደ ወይ ውላድ ናይ ኢሳያስ ኩርኩር ብምዃን ነቲ ስድራ ቤት ከም ዘፍርስ ዝገበረ ኦም ብሓኽላ እዩ ኢልና ኢሳያስ ኣይኮነን። ትውልዲ ምቁፃር ኣይኮነን። እዛ ትውልዲ ከምዚ ስለ ዝኾነ ዝብል ኣዘራርባታት ከዓ ፎእ ኔው ንበሎ መሳርሒ ናይ ኢሳያስ እያ። ኢሳያስ ከም ኤርትራዊ ዜጋ ከም ኤርትራዊ ዜጋ ምክንያቱ ኣስተውዕሉ ኢሳያስ ቴምቤናይ እዩ ትግራዋይ ዝበሃል ኮይኑ እሞ እሱ መሪሑ እንድሕር መፅዩ ንህዝባዊ ግንባር ካብ ቅያደል ዓማ ካብ ኣያመ ቅያደል ዓማ ዝነበረ እኮ እዩ ዘበነ ክፍልታት። ተጋድሎ ሓርነት ኤርትራ እኮ እያ ንቻይና ሰይዳቶ። ግብሪ እከይ ክፋእ ተባሂሉ ከዓ መፅዩ። ግን እሱ ዕላማ ነይርዎ። ንሕና ከም ኤርትራውያን ንፈልጦ ጠላም ሓምሻይ መስርዕ ግን እዩ። ጠላም ሓምሻይ መስርዕ ንዚኣ ንሓዛ ፅና። ትውልዱ ኣይኮነን። ትውልዱ ክንብል ድሕር ኮይና ካልኦት ኣሕዋቱ ከይተረፈ ኤርትራውነት ዝኣምኑ፣ ብኤርትራውነት ዋጋ ዝኸፈሉ ኣሎ። ካብ ከዓ ካብ ኢሳያስ ወፃእ ዝኾነ ካብ መጀመርታ ክሳብ ሕጂ ዋጋ ዝኸፍሉ ዝፀነቱ ስድራ ቤታት ከዓ ኣለዉ። ስለዚ ንኢሳያስ ክተርክብ ትርከብ። ብዓብዩ ግን ክደግሞ እየ፣ እንድሕር መሪሕነት ኮይኑ መፅዩ ንሱ እዩ መሪሕና። ሕጂ እውን ንኣብይ እንድሕር ኣረኪቦ እንታይ ሞት ጌጋ ደኣ እዩ። ስለዚ ኣይንጋገ። ሓምሻይ መስርዕ ጠላም ኣብ ውሽጥና ዝኣተወ ዝኣመናዮ ዝኸሓደ ብከምዚኣ ንሓዛ እያ ክብል። ስለዚ ኣብዚ ናይ መወዳእታ እታ ናይ እብራሂም ለበዋ ንዓይ ከስምረላ እታ ተነፅሎ ከም ናተይ ምሳሌ ነቲ ዘጋጠመ ማዕሩ ዘይኮነ ሕና ደገ ኢና ንኩሉ ሓሊፉና እዩ ዝሓለፍናዮ ህይወት እዩ ማለት እዩ። ስለዚ እታ ናይ መወዳእታ እታ ዝበላ ናይ ኢብራሂም ኩልና ብሓባር ኢደ ኢድካ ንበል ነዚ ርኹስ ጉጅለ ኩልና ፈሊጥና ኣለና። ኩልና ፈሊጥናን ተረዲእናን ኣሎ። ኣብዚ እዋናዊ ዘሎ ከዓ ኣብ ናይ ይኣክል ኩልና ንዕሰል። ካብ ከከባቢና ብሓንሳብ ኮይንና ይኣክል ካብ ነብስና ንጀምር። ንፍትሕን ንቅዋማዊ ስርዓት ምግባርን ኣብ ኤርትራ ብሓባር ኮይንና እዚ መጎርበሲ ዝፍጠር ዘረባታት ኮታ ክህልዎን በዓል ክስቶ ተሪፎም ኣለዉ ንዕኦም እሳቶም ከይብሉናን ገዲፍና ብሓባር በቶም ዘለዉ ዋላ ሓንቲ ስድራ ቤት ትኹን ትመርሕ ጥራሕ ዓቕሚ ይሃልዎ ንዓዲ ንምእታው እዩ። ህላዊና ንምርግጋፅ እዩ። ሕጂ የለናን ኤርትራውያን። ቀደም ብውልቀ ሰብ ይኸይድ ነይሩ። ሕጂ ግን ብስድራ ቤት ደረጃ እዩ ስደት ኮይኑ ክንደይ ገዛውቲ ተዓፅዩ ዘሎ። ነዚ ንምድሓን ስለ ዝኾነ ከበሳን መታሕትን ወከልቲ ዘይብሉ ዘይኮነ በቶም ዘለዉ ብሓባር ኮይንና ጥራሕ ንኣቱ። ኣብኡ ዓድና ምስ ኣተና ከበሳን መታሕትን እተን ኣውራጃታትና ሃይማኖታትና ዓቂብና ክነኽብር ወከልቲ ከዓ ብኡ ክንገብር። ሕጂ ግን ከምኡ ይኮነን ዘድልየና። ግን ሕብረተሰብን ይጠፍእ ኣሎ። ነዚ ንምድሓን ከዓ ኩልና ክንጎይ ክንክእል ኣለና። ከምታ ናይ ኢብራሂም ኣብ መወዳእታ መደምደምታን ዝበላ ዘረባ እየ ክብል ደልየ። ስለዚ የቐንየለይ። ብኽያት ክንዲ በዓል እቶም ሓርበኛታት ዘይኮነ ግን ክንዲ ነብስና ንብከ፣ ክንዲ ነብስና ንብከ ዘለና ዓድና እንዳረአና ዓድና ሓራ እንዳሃለወ ዓድና ክንኣቱ ዘይኮነስ ካብ ዓዲ ሰብ ይጠፍእ እዩ ዘሎ፣ ካብ ዓዲ ወፂኡ ዘሎ። ረእይዎ እሞ ሰላም ተባሂሉ ሰብ ንዓዲ ዝኣቱ እምበር ሰላም ተባሂሉ ንስደት ኣይበዝሕን። ኤርትራ ነፃ ምስ ኮነት ከወደ ሰብ ንዓዲ ኣትዩ ንኤርትራ ኣትዩ ምስ በዓል ኣብዩ ምስ ኮነ ግን እንታይ እዩ እዚ ሓምሻይ መስርዕ ጉጅለ ዘስርሖ ፕሮፓጋንዳታት ስለ ዝኸደ ዶብ ክዕፆ እዩ፣ ዶብ ክዕፆ እዩ፣ ንሓፂር ግዜ እዩ ተኸፊቱ። እዚኣ ዘረባ እዚኣ ኣስተውዕላ፣ ደገምዋ፣ ደጊም ክስምዑ ከማን ንሓፂር ግዜ ክዕፆ እዩ ይበሃል ነይሩ እዩ። ኣናፊስዎ ዝነበረ ከይዕፀዎ ክብል እዩ ከዓ ስድራ ቤትን መንእሰይን ንስደት ዘምርሐ። ከምታ ዝተባህል ከዓ ተዓፅያ ተዓፅዩ። ስለምንታይ ከምኡ ዝገብር ዘሎ? ኤርትራዊ መታን ክወፅእ ሓኒቑ ሒዝዎ ስለ ዘሎ ህይወቱ ከድሕን ስለ ዝደሊ ጎደቦታት ኣውፂኡ ብቁጠባን ብሰብኣውነትን ብኩሉ ነገር ኣዳኺሙ ንኢትዮጵያ ኢትዮጵያውነት ክቕበል ከም ዝንብርከኽ ንምግባር ይፈቲኑ። ኣይኮነሉን ግን። ስለዚ ነዚ ክብል እየ። ገንዘብ ዓፅዩ ሰባት እዞም ዘጣቕዑ ዘለዉ ንነብሶም ክቦ ከም ዝግብኦም እዩ። ምክንያቱ ገንዘብ ኣብ ባንኪ እትዮም ሲ እዚአን ኣኽለኩም ኢሉ ዘፋንዎም እንዳሃለዉ ዘጣቕዑ ዘለዉ እዚኦም ተመለኽትን ተጎዘዝትን ብዘይ ንሕስያ ከዓ ፎእ ንበሎም። ነኺስናን ተሪርናን ከዓ ንቃለስ። እቶም ዘለትሒ ዓው ኢልና ንዛረብ ብሓባር ብስምረት ብምፅዋርን ብምክብባርን። እከለ ምርሓና ምርሓና ኢልና ከዓ ደድሕሩ ንኸይድ፣ ብድሕሩ ኣይንህረሞ፣ ኣንፃሩ ኣይንጎስጉስ። ይኣክል ይዓንብብ፣ ምልኪ ይፍረስ፣ ሕጊ ይንገስ። ወዲ ኣለኹ፣ የቐንየለይ። ስማዕ ኣለኹ ሓደ ሓደ እስከ። Thank you brother። ስማዕ ኣለኹ ዶ? Thank you። ኣነስ ኣብዚኣ ናይዚ ክቡር ሓውና መወዳእታ ድበላ ማለት እዩ፣ ናይ ወዲ ሸሪፎ ሲ ተለዋዋ ካብታ ናቱ ለበዋ እንደ ክዛረብ ደልያ። እታ ለዋዋ ዝሃባስ ዳርጋ ኩሎም ዋላ እውን እቶም ቆልዑት ዝብልዎ እዩ ማለት እዩ እቲ ዝላብብዎ። ሓድነት ንክገብር ህዝቢ ኤርትራ እዮም ዝላበቡ መብዛሕትኦም፣ ኩላቶም ማለት እዩ። ሕጂ ብጣዕሚ ከዓ የሕዝነካ፣ ከብድካ ይበልዓካ ማለት እዩ። እዞም ቆልዑ እዚኦም ስኒ ስለምንታይ እዮም ከምኡ ዝሓቱ ዘለዉ ክንብል ክንክእል ኣለና። ሽግሮም ከብቅዕ ደልይዎ ኣለዉ። ከምቲ ክትብሎም ፃዕና ንልዕሊ ማንም እንዲዮም ተበዲሎም። ሽግሮም ከብቅዕ እዚ ከምቲ ክሰምዕዎ ዝወዓልኩም ዝቆልዓ ናብ በረድ እዩ ተቐይሩ ዘሎ። ስምዒታቱ ብጣዕሚ እዩ፣ ኣረኖ መግለፂ ይብለይ። ተረዲእኩም? ንዓና ይርዳእና ክኸውን ይኽእል እዩ፣ ግን ከቢድ እዩ። ከቢድ ምዃኑ ሲ ኣብቲ ዘለዎ ስምዒታት፣ ኣብቲ ዘለዎ ረዚን ኢሞሽን ከም ዘለዎ ይፍለጥ ማለት እዩ። ሕጂ እንታይ እየ ክብል ደልየ ኣነሲ፣ ስለምንታይ እዞም ቆልዑት እዚኦም ከምኡ ሓስቡ ኣለዉ? እሳ እንኮ መፍትሒት ምዃና ስለ ዝፈልጡ። ህዝቢ ኤርትራ ከንተኮይኑ ነዚ ክበፅሕ ዘይክእል ዘሎ፣ ክኽሕሶም ዘይክእል ዘሎ ነዞም ቆልዑ እዚኦም፣ እሱ እዩ እቲ ፀገም። ሕጂ ሲ እንታይ እየ ክብል ደልየ፣ ኣቦታቶም ክነውፅኦም ኣይከኣልና። ኣቦታቶም ተነውፅእ ነነብስና ኢና ነውፅእ፣ ናፃ ንወፅእ ማለት እየ። ነቦታቶም ኣይኮና። ኣብ ናይ ኣቦታቶም ድላይና ክነምኽነ ንኽእል ኢና። ሓሊፍና ተዓሽና ደይፈለጥና ተታሊልና ኩሉ ቋንቋታት ኩሉ ቃላት ክንጥቀመሉ ንኽእል ኢና። ክንቅበሎ እውን ደሓን ሓራይ ንኽኣሎ ከይፈተና ማለት እዩ። ነቦታቶም ሲ ናፃ ኣውፅኣናዮም። ነዞም ቆልዑት ከተኾይና ናፃ ምውፃእ ክሊእናዮም ኣለና። ስለምንታይ እዮም ዝብደሉ ዘለዉ? እንደገና ንብድሎም ዘለና፣ ክልተ ግዜ ንብድሎም ዘለና ኮይኑ እዩ ዝስምዓኒ ንዓይ ማለት እዩ፣ ከም ልዋመይ ክሓስብ ከለኹ ማለት እዩ። እዚኦም ቆልዑ እዚኣቶም ስድሮኦም ናፃ ክወፁ፣ ንሶም ናፃ ክኾኑ፣ መንፈሶም ክዓርፍ ክቐስን እንድሕር ኮይኑ፣ ዝኸሰሩ ከሲሮም፣ ዝኸሰቡ ከሲቦም ክቆስንቶም፣ ንሕና ናፃ ክነውፅኦም ክንክእል ኣለና። ደቂ ኤረይ፣ ንሕና ክንሰማማዕ ክንክእል ኣለና። ነዞም ቆልዑ እዚኦም ንሓስብ ስለ ዘየለና ኢና ደይ ንሰማማዕ ዘለና። ይኣክል ክነእኽሎ ደይከኣልና ብተግባር። ኣብ ተግባር እኮ ኣብና ኤርትራውያን። ንቀዳሞት ሕራይ፣ ንቀዳሞት ነቦታቶም ንስድሮኦም ንጀጋኑና ሕራይ ሓሚቕና ተታሊልና ድላይኩም በልዎም። እዚኦም ከታ እንታይ ኮይና ሕጂ ከነግፍሖ ኣለና? ነዚኦም ዘይንርኢ ስለምንታይ ኢና ነጋፋፍሖ ዘለና? ንሕና እንታይ ድበሃል ስለ ኤጎይስት ትብሉ ጥልያን፣ ኤጎይስት ስለ ዝኾንና ኢና ማለት እዩ። ንሕና ኣይርድኣናን እዩ ዘሎ ጌና። ንሕና ጀጋኑና ክነኽብር ተኮይና ብተግባር ክንሰርሕ ኣለና። ንደቆም ኣብ ዓዶም ክነእቱ ኣለና። ንብዓቶም ክንሕስስ ኣለና። ብምንታይ? ብሓደ ምስ ኮና ጥራይ። ኩሉ ገዲፉ ህዝቢ ኤርትራ ንነብሱ ክጥዕሞ ማለት እዩ። ንዓና ክጥዕመና ማለት እዩ። ነቲ ሃገር ክጥዕማ፣ ንህዝብና ክጥዕሞ ማለት እዩ። ንዕኦም እኳ ዋላ ሓንቲ ሕልፊ ይብፅሖም። ግን ንሕና ኤርትራውያን ንሓምቕ ኣለና ደቂ ኤረይ። ኣነ ሕጂ እዚ እንታይ ደርእየኒ ሎማዓንቲ ካብ ወዲ ሸሪፎ እንታይ ተማሂርኪ ተልኩምኒ፣ ሕምቀተይ ጥራይ እዩ ተረዲእ። እንታይ ደንባዓኪ ነይሩ? ደንጊፀ ኣይኮንኩን ዝበኪ ነይረ። ኣይድንገፆን እዩ እሱ። ጅግና እዩ፣ ወዲ ጅግና እዩ። ሓደ ቆልዓ ኣንፃር ሙሉእ ህዝቢ ኤርትራ ንበይኑ ተሸኪምዎ ስቃዩ ሓሊፍዎ እዩ እሱ። ምስክር ስቃዩ ከዓኒ ካብ ቃላቱን ካብ ስምዒታቱን ክርድኦን ክስምዓንን ክበፅሖን ክኢለ እየ። ግን ኣነ ደብኬኒ ኣቦታት ኢልናዮም ንዓኹም ከዓ ንብድለኩም ኣለና። ተግባረይ እዩ ደብኬኒ ነይሩ። ተግባረይ፣ ተግባር ኩላህና ማለት እዩ። ተግባር ህዝቢ ኤርትራ። ካብ ኩሉ ከዓ እዞም ኣብዚ ዘለና እቶም ጅሆ ተታሒዞም ዘለዉ ደሓናይ ኣብ ዓዲ ዘለዉ ኣይዛረብን እየ። ኣብዚ ዘለና ገፋሕፋሕ ነብሎ። ሓንሳእ ኣይዶ፣ ሓንሳእ ክስታይ ዶ። ገና እኮ ኣይተሰቆረናን ዘሎ። ዘይተሰቆረና? ኣይተሰቆረናን። የስ፣ ኣብ ቃልሲ ኣለና፣ ፍትሒ ኣለና፣ ገለመለ፣ እወ። ግን ኣይተሰቆረናን ዘሎ። 30 ዓመት ወሲዱሎም ኣቦታቶም ነፃ የውፀና እዮም። ክንደይ ዓመት ወስደልና ሕጂ ከዓ ኣብ ሓደ ንክንርዕም ጥራይ ነዞም ቆልዑ ነፃ ክነውፅእ ኢና ነውፅእ ኣይፈለጥናን። ንዕኦም ናፃ ኣውፂና እኮ ንሕና ናፃ ማፂና ማለት እዩ። ነዞም ቆልዑ እዚኦም ደቢስና ማለት ህዝቢ ኤርትራ ሙሉእ ተደቢሱ ማለት እዩ። ህዝቢ ኤርትራ ሙሉእ ሽግሩ ወዲኡ ማለት እዩ። ልዕሊ ማንም ግን ንሕና ንስድርኦም ክነኽብሮም እንተኮይንና፣ ናይ ስድርኦም ካሕሳ ክንክሕስ እንተኮይንና ክንሓብር እዩ ዝግብኣና። እዞም ቆልዑ እዚኣቶም ከዓኒ ዒሕትኦም ከይወሰኸ፣ ጓሂኦም ከይወሰኸ፣ ኣብ ዘለዎም ፀለሎ ፀለሎ እንዳተወሰኹ ዒሕ እንዳበሉ ከይሓደሩ እንተነሕፅረሎም ነርና እንታይ ዝበሃል ምበልና ማለት እዩ። እዚኣ ሕጂ ንመን እያ ዝዛረባ ዘለኹ? ንዓና ማለት እዩ፣ እዞም ኣብ ደገ ዘለና ኤርትራውያን ደለይቲ ፍትሒ ማለት እዩ። እንታይ እየ ክብል ደልየ ማለት እዩ? ክንሰማማዕ። እዞም ቆልዑ ድሓቱ ዘለዉ እውን እሱ እዮም፣ ካልእ ኣይሓተቱን። ኩላቶም ጓል ቢተወደድ ከምኡ፣ ወዲ ኢብራሂም ሓውና ከምኡ፣ ደቂ ቶም ካልኦት ከምኡ፣ ብዙሓት ደቂ ውፅዓት ማለት እዩ ኣለዉ ከዓ ክንደይ ዘይንፈልጦም ማለት እዩ። እሳ እዮም ዝሓቱ ዘለዉ ካብ ህዝቢ ኤርትራ። በጀካ ምሕባር ካልእ ኣይሓተቱ። በጃኹም ብሄር ብሄረይ ንግደፎ፣ ዓሌተይ ዓሌትካ ንግደፎ፣ ኣውራጃይ ኣውራጃኻ ንግደፎ፣ ሃይማኖተይ ሃይማኖትካ ንግደፎ። ሃገር ኣለሃና ንዓና። በርከ እዞም ሰባት እዚኦም ዋጋ ከፊሎም እዮም ዝኸፍሉ ዘለዉ። ስቲል ስጋብ ሕጂ እዮም። ክስታይ ኣይደልን እየ፣ ክስታይ ኣይደልን እየ፣ ክስታይ ክመፅእ ናተይ ክመፅእ ኣብኡ የለውን የለውን። እሳቶም ስድሮኦም ንኤርትራ እዮም ከይዶም። ብኤርትራ ከዓ ሓስቡ፣ ብህዝቢ ኤርትራ ከዓ ሓስቡ። ህዝቢ ኤርትራ ግን ብኦም ኣይሓስብን እዩ ዘሎ። ኣይንሓስብን ኢና ዘለና እኹል ብቑዕ ኣይንሓስብን ኢና። ንሓስብ ነርና ትንኽእል ነርና ኣብ ሓደ ክንሰምር ክንጥርንፍ እዩ ዝግብኣና ነይሩ። ስለዚ እንታይ እየ ክብል ደልየ ማለት እዩ፣ እዚ ክቡር ወዲ ሓውና ወዲ እየ ክብሎ ድኽእል ኣነ እኳ ወዲ ጅግና ቦይ ወዲ ጅግና ኣደይ ወይ ሓፍተይ ሓወይ ተበልኩም ናይ የኽፋለኝ ደሊ ፍርቂ ዕድመ ደቃ ቀሪበ እዮም። ናይ ኣቦታቶም ክብለ ኣያታተይ እውን ክብሎም ከለ ኣሕዋተይ እውን ክብሎም ከለ ኣሕዋተይ ማለት እዩ። እንታይ እዩ ተሰሚዐኪ እንተኢልኩምኒ፣ በቃ እቲ ንገብሮ ዘለና በደል ኣብ ርእሲኦም እዩ፣ ኣብ ርእሴና፣ ኣብ ርእሲኦም ማለት ኣብ ርእሴና ማለት እዩ። ገና ዘይተሰቆረና ብምዃንና እዩ ኣሕዚኑኒ ንነብሰይ ማለት እዩ። ንዕኦም ኣይበኽየሎም እየ፣ ጀጋኑ እዮም። ንጅግና ኣይብከዮን እዩ፣ ይዕለሎ ጥራይ። ኣይብከዮን እዩ ነበር። ድብከየልና ንሕና ኢና፣ ወላ ሓንቲ ክንገብር ዘይከኣልና ማለት እዩ። ኤጎይስት ስለ ዝኾንና ናተይ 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 ኣነ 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 ክንብል ግዜን ሰማይን ምድርን ኣዕሪብናያ። ስድርኦም ኣዕሪብናዮም፣ ደቆም ከዓ ነዕርቦም ኣለና። መሰኪን ቆልዑት ኦሬዲ ደቂ 30 ዓመት ኣኺሎም። ኣቦታቶም ክእሰሩ ከለዉ ደቂ 12 ዓመት ዝነበሩ 30 ዓመት ገይሮም። ብጣዕሚ እዩ ዘሕዝን። ግደፉ፣ ንግደፍ፣ ንግደፍ ደቂ ኤረይ፣ ንግደፍ። እዚ ንገብሮ ዘለና ግፍዒ እዩ። ግፍዒ ኢና ንገብር ዘለና ኣብ ልዕሌና፣ ኣብ ልዕሊ ህዝብና፣ ኣብ ልዕሊ ደቂ ውፅዓት ከዓ ካብ ኩሉ ኣብ ውፅዓት ግደፍዎም ደሓን። እሳቶም ገንሸል ኮይኖምልኩም እዮም። እዚኦም ከ ካልኣይ ገንሸል ክኾኑ ትፅበዩ ኣለኹም? ንፅበ ኣለና። እዚኦም ከ ክንደይ ግዜ እዩ ክወስድ? ክንደይ እዩ ክወስደልና ኣብ ሓደ ንክንመፅእ? ኣቱም ሰባት፣ ኣነሱ እዩ ዘሕዝነኒ። እሞኒ ኣነስ እንታይ ይብል በልኩ ማለት እዩ። እዞም ቆልዑት መሰኪን በብዘለዎ ኣብ ደደለዎ ተሸኪዖም ጓሂኦም ኣብ ሓደ ተኣኪቦም ገለ ንህዝቢ ኤርትራ ነቲኦም ዝሰምዖም እዝኒ ተረኺቡ ማለት እዩ። ካብ ኩሉ ከዓ ትሰምዖም ልቢ እንተረኺቦም ሲ በጃኹም እባ ንስድራና ክትብሉ ንዓና ክትብሉ ተሰማምዑ እንተዝብሉ ናይ መወዳእታ ሓይሎም ኣብ ህዝቢ ማለት እዩ ወይ ከዓ ኤነርጂኦም ካብ ኩሉ ነዚ ፀማም ዘይሰምዕ እዝኒ ሂቡ ዘሎ ኣነ ኣነ ክብል ዘፅፍእ ዘሎ ካብ ኩሉ ንዕኡ እዚ ዓይነት ቃል የድልዮ እዩ። ገለ ገለ ተተሰቀረና ማለት እዩ። ገለ ተተሰቆረና። ኤኒወይ ግን በዚኣ እየ ሓዚነ ማለት እዩ። ክነእኽሎ ደይ ምኽኣልና ማለት እዩ። ሃየንታ ኣለዎ ደቂ ኤረይ። ካብ ኩሉ እዞም ቆልዑ እዚኦም ተበዲሎም እዮም። ንስድሮም በዲልና ኣሎም፣ ንዕኦም ከዓ ይንበድሎም። ፕሊዝ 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 ኣብ ሓደ ንምፃእ ደቂ ኤረይ፣ ኣብ ሓደ። ካብ ኩሉ ከዓኒ እዚ ዋጢጥ ማጢጥ መዳናጎይ ግዜ መውሰዲ መጥፍኢ ግዜ ኣይንውሰድ። ምምፃእና ዘይተርፈና ሴቭ ንግበር ኪሎ ሜትራት ቁሩብ ሴቭ ንግበር። ዕድመ ገሊኡ ክነንውሕ ንፈትን፣ ዕድመ ገሊኡ ክንከስብ ንፈትን። ሕጂ ሲ እንታይ እሞ ክንገብር? ደቂ ኤረይ። ሶ እዚኣ ብጣዕሚ ተሰሚዓትኒ እያ። ዛትስ ዋይ ሜንሽን ኮይና ከማን ዓንቶይ። ሕጂ ከማን ካብ ኩሉ እዛ ኣብ መወዳእታ ተዛሪቡ ዝሰደዳ ዘረባ ከዓ ብጣዕሚ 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 እያ ተሕመካ። ስቲል እንደገና ከዓኒ ካባና ይፅበዩ፣ ፍርዶም ሲ ካባና ይፅበዩ ኣለዉ መሰኪን ካብ ህዝቢ። ስለምንታይ ተልካ እቲ ህዝቢ ተደይ ተሰማሚዑ ክምፃእ ስለ ዘይክእል፣ እቲ ህዝቢ ከዓ በቃ ከም ዝኾነ ኢሉ ንኸይሰማማዕ ፍታሕ ንኸየምፅእ ዝሰርሕ ዘሎ ኮይኑ ይስማዓኒ። ንሰርሕ ዘለና እዛ ነብሰይ ከዓ ምስ ኣትውና ሰሪ ተሓዙለ ካብ ኣዘራርባይ ደለዎም እንዳበልኩ ስለ ዛረብ ኣለኹ። ኣነ ብጣዕሚ ገርመኒ። እንታይ ኢና ንገብር ዘለና ኤርትራውያን ደቂስና? ደቂስና ደቂ ኤረይ። ኣታ እንታይ ኢና እሞ ክንገብር? ኣታ እንታይ ኢና እሞ ክንገብር? ኣታ መግለፂ ተሳኢንዎ ዝናህና እኮ መግለፂ ተሳኢንዎ። ኣታ እቲ ብረት ምትኳስ ተሪፉ እዩ እኮ። ኣብ ሓደ ምምፃእ ጥራይ እኮ ኣቱም ደቂ ኤረይ። እንታይ ደለና እዩ? ደይ ንኩላህና ሓንቲ እያ እታ መሬት። ደይ ንኩላህና ማዕረ እዩ ደኣኽለና እቲ ሃፍቲ። ኣነሲ እሳ እያ ትገርመኒ። ስለምንታይ ኢና ንሕናሲ እሳ እያ ትገርመኒ ደቂ ኤረይ ማዕረይ። ስለዚ ፕሊዝ ክብል ደለ እዩ። ነዞም ቆልዑት በቃ ንስድሮም ኣየድሓናዮምን። ነዞም ቆልዑት ግን በጃኹም ነቕስኖም፣ ፃምኦም ንኽፈለሎም። ስለዚ ብምንታይ ኢኻ ትፃምኦም? ብሓድነትና ጥራይ። ሓደ ተኮይንና ኣሎ እኹል እዩ። ካልእ ኣይደልን እዮም ካባና። ሓድነት ከዓ ንዓና እዩ፣ ንዕኦም ኣይኮነን። ግና ብኣ እዮም ቅሳነት ዝረኽቡ፣ ብኣ እዮም ፃባ ኣቦታቶም ዝረኽቡ፣ ብኣ እዮም ከዓኒ እቲ ሳቐዮም ዝድበሱ፣ እቲ ዘሕለፍዎ ዝድበሱ። ያ ሶ እሱ እየ ክብል ዝደሊ ደቂ ኤረይ። ስለዚ ደቂስና ኣለና ኣይንደቅስ፣ ግዜ ንመጥጥ ኣለና ደቂ ኤረይ። ትረቦ እንታይ ድበሃል ንብዛሕ ኣለና። ኣደኖ ከምዚ ደዋፅኣና ኣይስማዓንን እዩ። ኣደኖ ምስ ሕልናና ከማነይ ፅቡቅ ህበና እዩ ኣይብልኒ። ስለዚ እንድዒ ደቂ ኤረይ ማዕረ ኣይ ሆፕ እቲ እንታይ ድበሃልና ነዞም ቆልዑት ክንብል ክነፅብብ ማለት እዩ። እስከ ንነብስና ስደሓን ንግደፎ፣ ድሕር ንካልእ ስደይናሓሎ ኮይና እስከ ንስድሮኦም ስደሓን። እዚኦም ከ እዚኦም ህፃውንቲ እዚኦም ከ እንታይ በዲሎም ዓዶም ደይነእትዎም ፃሞም ዘይፍደዩ ፃምኡ ዘይፍደ ህዝቢ ኤርትራ ኩሉ። ስለዚ ኣብ ሓደ ምምፃእ ደቂ ኤረይ ፕሊስ፣ ኩሉ ነገር ጓሓሒፍና ነዚኦም ክንብል ከማን ካልእ ስትረፍ ኣብ ሓደ ንምፃእ እናበልኩም እየ። ማይክ በሉ ንዓኹም። ደሓን ሕደሩ ደቂ ኤረይ ማዕረይ፣ ዕድመን ፀጋን ጥዕናን ሃብኩም። ልብና ከዓ ንክፈት ግበሮ ከምቲ ናይ ቀደምና ጀጋኑ ጅግንነት፣ ለውሃት፣ ሓልየት ክህልወና ተስፋ ገብር። ክመለሰልና ኩሉ እቲ ጠፊእና ዘሎ ማለት እዩ። እቲ እንዳፈለጥና ነጥፍአና ደይነበረና ተንኾንስ ኣይነበረና ንበለና ዝነበረና ጥፊእና ስለ ዘለና ደቂ ኤረይ ኣይ ሆፕ ኣይ ዶንት ኖው። ኣነ ስምዒተኛ እየ በርከ ስምዒት ከማን ገይርለይ ከምዚ ኢሞሽን ከማን ገይርለይ በርከ ተዛረቦ ዘረባ ኣብዛ ናይ መወዳእታ ብጣዕሚ ያ እዚ ከዓ ከረው ኣቢልና ሒዝናዮ ዘለና ከዓኒ እቲ ሰብኣይ ደይኮነ ንሕና ኢና። ነቲ ሰብኣይ ኦልሬዲ ቀቢፅናዮ ኢና፣ ግን ንሕና ኸ ካብቲ ሰብኣይ ገዲልና ኣለና ደቂ ኤረይ። ካብቲ ሰብኣይ ንሕና ከፊእና ደይ ምእካብና ነዞም ቆልዑ እዚኦም እኳ ደይ ምሕሳብና ንስድሮኦም ስደሓን ነዚኦም ከማነይ ደይ ምእባድና። ሶ ኣይ ዶንት ኖው ዝኾነ ናይ ዓዲ ኣመሪካ መፂኹም ተኾንኩም ናይ ክገድፈልኩም እየ። ደቂ ኤረይ ማዕረይ ኣብ ልብና ሕድሮ። ኣይ ሆፕ ክስቆረና ፅቡቅ ገይሩ። መቸም እንታይ ይበሃል ኮይኑ።